ውሳነኻን ዓርሰ ምሕደራኻን ክተኽብር ዝገበርካዮ ታሪኻዊ መረፃ ኣይንቕበልን ኢሎም ውሳነኻ ረጊፆም፣ ንሕና ኢና ኣመሓደርቲ ንምድበልካ ኢሎም ብሓይሊ ከንበርክኹኻ ወራር ወሊዖምልካ እንሆ ክልተ ሰሙን መሊኡ ኣሎ። ዓርሰ ምክልኻልና መኸተና እናሐየልና ዓብዪ ርብርብ እናካየድና እውን ንርከብ። ኣብዚ ዝረአ ዘሎ መስተንክራዊ ጅግንነት ናይ ሕሉፍ ምድጋም ጥራሕ እንተይኮነ ናይ ባዕሉ ሓድሽ ታሪክ እውን እናተመዝገበ ይርከብ። ፍሉይ ሓይልና ሚሊሻና ክግመት ዘይከኣል፣ ክትሓስቦ ዘይትኽእል ጅግንነት፣ ጽንዓት ናይዚ እዋን እዚ ድሙቕ ታሪኽ እናመዝገቡ ይርከቡ። ምስ ዘይመጣጠኖም ዓቕሚ፣ ተመክሮ ብልምዲ፣ ኮለ በጽዋር ምስ ዓብዪ ሓይሊ ገጢሞም እናንበርከኽዎ ይርከቡ። ህዝብና እውን ከምኡ ንፍሉይ ሓይልናን ንሚሊሻናን ግቡእ ድጋፍ እናገበረ ከም ሕሉፍ ንደቁ እናሓገዘ ኣብቲ ቃልሲ ርኡይ ግደ እናተፃወተ ይርከብ። እዚ መኸተ ምስ ክልተ መንግስታት ሓደ ክልልን ገጢምና መንነትና መሰልና ክነኽብር እንገብሮ መኸተ እዩ። በዚ መኸተ ታሪክ እናተሰርሐ እዩ ዘሎ። ምስዚ ኩሉ ዓቕምታት ገጢምካ ገቲርካ ትቃለስ ኣለኻ ኢኻ። ከምቲ ዝፈከርዎ ዝተወሰነ መዓልታት ትግራይ ሰተት ኢልካ ከም ዘይእቶ ጥራሕ እውን እንተይኮነ፣ ሕድሕድ ትርገጽ መሬት ዋጋ እናተኸፈለላ፣ ዛጊድ ከቢድ ዝኾነ ክሳራታት ናይ ሓይሊ ሰብ፣ ናይ ማቴርያል፣ ናይ ሞራል እናሸክምካዮም እውን ትርከብ። እዚ ወራር ኣብዚ ክልተ ሰሙን ዝተፈላለየ ለውጢ እውን እናርኣየ መፂኡ እዩ። ኣብ ምጅማር ከምቲ ንዝክሮ ኣብይን ኣህዳውያን ሓይልታትን እዮም ብምዕራብ ትግራይ ወራር ዝጀመሩ። እዚ ውልቀ መላኺ ሰራዊት ምክልኻል ሓጢጡ ከም ዘለዎ ኣብ ትግራይ ክፀፋፀፍ፣ ክወርር፣ ክወፍር እዩ ገይሩ። እቲ ናይ ኣምሓራ ክልል ናይ ፀጥታ ሓይሊ እውን ከምኡ ዘለዎ ዓቕሚ ኣኽቲቱ እዩ። ኣብቲ ዝተወሰነ መዓልታት ዝተኻየደ ውግእ እቲ መኸተ ምስ ሓየሎም ዘራእዮም ፀዊዖም። ኢሳያስ ኣብ ቀረባ እዩ ነይሩ። ሓሳብ ይነበሮም ማለት ኣይኮነን፣ ይሕዝ እውን ይፍለጥ እዩ። ኣብ ልዕሊ ህዝቢ ትግራይ በደል ንምፍፃም፣ ኣብ ልዕሊ ህዝቢ ትግራይ ጉድኣት ንኸብፅሕ ዝሓስቦ ዝሓልሞ ዝነበረ ስለ ዝኾነ፣ ኣብታ ርክብ ዝተባህለትሉ ተዳልዩ እውን ስለ ዝፀንሐ፣ ንሱ ተሓዊስዎ እዩ ናብቲ ወራር። ልዕሊ 16 ክፍለ ሰራዊታት መካናይዝድ ጦር እውን ሓዊስካ ኣኽቲቱ እዩ። ብኩሉ ግንባራት ምስ ኣብይ ኣህዳውያንን ሓይልታት ተሰሊፎም ብሓደ ሰለስቲኦም ገጢሞም እዮም። በብተራ እውን ብሓደ እውን ተሰሊፎም ኣብ ዓውደ ውግእ ተረኺቦም እዮም። እዞም ክልተ ውልቀ መለኽቲ ኣህዳውያንን መኸተና እናሓየሎ ምስ ከደ ድማ ኣብ ዝሓለፈ ሰለስተ መዓልታት ናይ ወፃኢ ሓይሊ ሓግዝ ኢሎም ዘራይ ፀዊዖም ድሮናት ኣብዚ ውግእ እዚ ክሳተፋ ጀሚረን ኣለዋ። እቲ ናይ ኣየር ሓይሊ መኸተና እናሓየለ ምውቃዕ እውን ምስ ጀመርና፣ እቲ ግጥም ኣብ ኣድያቦ፣ እቲ ግጥም ብመስመር ራያ እናኸበደ ፈረኽረኽ እናበሉ ምኻድ ምስ ጀመሩ፣ ዋእሞ ዘራይ ንደሊ ኢና፣ ሓግዙና፣ ብፅሑልና ኢሎም ብድሮናት፣ ዘመናዊ ቴክኖሎጂ እዩ እቲ ድሮን እዚ። ነቲ ናትና ዓቕሚ እናፈለየ እናተኸታተለ ዓቕምታትና ንምምካን ክጥቀምሉ ይጥቀምሉ እውን ኣለዉ። እዘን ድሮን እዚኤን ካብ ዝሓለፈ ክንጥቀመሉ ንጽዕር ኣለና። ክንጥቀመሉ ኢና ዝበልናዮም ኣጽዋራት ምጥቃም ስለ ዝጀመርና፣ ኣብ ልዕሊ ጸላኢ ክንድብድብ ስለ ዝጀመርና፣ ክነጥቅዕ ስለ ዝጀመርና፣ ብዙሕ ክሳራታት እውን ስለ ዝበጽሐ፣ ንኣተን እናኣረየ ዝወቅዕ እዩ ልእኹ ዘለዎ እዩ እቲ ድሮን። ስለዚ ነቲ ዓቕምታትና ንምምካን፣ እንተን ዝረኸብናየን ክንጥቀመለን ዘለናየን ከበድቲ ብረታት እናፈለኻ ምጥቃዕ። ስለዚ እዚ ካሊእ ወገን፣ እዚ ዘራይ እዚ ነተን ዓቕምታትና ንምምካን ልኡኽ ተዋሂብዎ ዝሰርሕ ዘሎ እዩ። ስለዚ ኣብዚ ክልተ ሰሙን እቶም ምሳና ዝገጥሙ ዘለዉ ሓይልታት እናተቐያየሩ እናወሰኹ፣ ንሓዲኦም ለሽ ምስ ኣበልናዮም ምትእምማኖም እናወረደ እናንቆልቆለ ምስ ከደ ካሊእ ዘራይ። ኢሳያስ ምስ ተሓውሰ እውን እዚኣ እውን ኣይተዋፀናን እምበኣር ካሊእ ዘራይ። ስለዚ ዘራይ ኣብ ልዕሊ ዘራይ እናተደራረበ ይገጥመና ከም ዘሎ ምፍላጥ ይግባእ። ብኻሊእ ገፅ ኢሳያስ ኣብቲ ወሰና ወሰን ዶባት ሰራዊቱ ኣውፊሩ እንትወግአና፣ ውልቀ መላኺ ኣብይ ኤርትራ ከም ደጀን እዩ ዝጥቀመሉ እውን ዘሎ። ብኤርትራ ገፅ ኣቢሉ ሰራዊት ምእታው፣ ብኤርትራ ገፅ ኣቢሉ ኣፅዋራት ምእታው፣ ብኡ ኣቢሉ ድማ ያው እቲ ግጥም ዝተፈላለየ ሸነኽ ኣብ ልዕሌና እቲ ወራር ክጠናኸር። ስለዚ ኤርትራ እውን ከም ደጀን ናይ ኣብይ ኮይና ተገልግል እያ ዘላ። ኢሳያስ ጥራሕ ኣይኮነን ዝኣቱ ዘሎ፣ ኣብይ እውን ብኤርትራ ኣቢሉ ይኣቱ እዩ ዘሎ። ኣብ ኩላ ምንቅስቃስ እቲ ናይ ኤርትራ ሰራዊት ምስ ናይ ኣብይ ሰራዊት ብሓደ እዮም ዝወሩና ዘለዉ። ውልቀ መላኺ ኢሳያስ እውን ምስ ኣብይ ኮይኑ ኣብ ዘይቦትኡ እውን ሰራዊት እናለኣኸ ይዋጋእ እዩ ዘሎ። ኣብዘን ናይ ለማቕነ ብክልተ ሰለስተ መዓልትታት ዝተገብራ ግጥማት ብሽረ ገፅ ናይ ኢሳያስ ሰራዊት ኣትዩ እዩ። ያው በድያቦ ብጠቕላላ ካብ ሽረ በላማጣ እውን ናይ ኢሳያስ ሰራዊት ኣትዩ ኣሎ። ኣላማጣ እቲ ናይ ራያ መስመር ናይ ኤርትራ ኣዋሳኒ ማለት ይኾን። ኣብ ኩሉ ይርከብ ሰራዊት ኢሳያስ። ስለዚ ሕውስውስ ኢሉ እዩ ዘሎ፣ ሕውስውስ ኢሉ እዩ ዘሎ። እቲ ዋና ጉዳዮም ተሓጋጊዞም ብኩሉ ገፅ ብኩሉ ሸነኽ ንኣና ምቕጥቃጥ ንኣና ንምንብርካኽ ዝግበር ምንቅስቃስ እዩ ዘርእየና ዘሎ። ኩሉ ገይሮም እዮም ዝጠፍኡ ዘለዉ። ህዝቢ ትግራይ ንምንብርካኽ ኩሉ ፀላኢ ይረባረበና ከም ዘሎ ክንፈልጥ ኣለና። ኣብ ሓፂር ግዜ ምስ ረኣየ እናተሰኮነ ከም ዝኸዱ፣ ከም ዘይወፅዋ እናረኣዩ ክሰዱ ዘራይ ኣብ ልዕሊ ዘራይ እናወሰኹ እዮም ዝኸዱ ዘለዉ። እዚ ናይ ሰሜን እዝ ተዝውሰኾ ነይሩ፣ ምስዚ ኩሉ ፀላኢ፣ ምስዚ ኩሉ ርብርብ፣ ምስዚ ኩሉ ምትእስሳራት ትግራይ እንታይ ክትኮን ከም ትኽእል ዝነበረ ምግማት ዘፀግም ኣይኮነን። ስለዚ እቲ ናይ ሰሜን እዝ ተቐዳዲምካ መልክዕ ምትሓዝ ንብዙሕ ነገር፣ ነቲ ንገብሮ ቃልሲ፣ ነቲ ንገብሮ መኸተ ብጣዕሚ ሓጋዚ ግደ ከም ዝነበሮ ክንርኢ ንኽእል ኢና። እዚ ማለት ቀሊል ፈተና ገጢምና ኣሎ ማለት ግን ኣይኮነን። ፈተና ኢና ኣቃሊልናዮ እምበር፣ ፈተና ሕዚ እውን ከቢድ እዩ። ዕላማና ልዕሊ ኩሉ ነዚ ዝተወልዐ ኲናት ብዓወት ክዛዘም ምግባር እዩ። ገና ኢና። ኣብ ኩሉ ውግእ መኪትና ክንስዕር እውን ንፅዕር ኣለና። ኩሉ ክግበር ዝከኣል ርብርብ እውን እናተገብረ እዩ። ይኹን እምበር ኩሉ ውግእ ትስዕሮ ኢኻ ማለት ኣይኮነን። ኩሉ ውግእ ትዕወተሉ ኢኻ ማለት ግን ኣይኮነን። ፀላኢ ኣብ ገሊኡ ክደፍኣካ፣ ኣብ ገሊኡ ግዜያዊ ዓወት ክረክብ ይኽእል እዩ። ሕሉፍ ቃልስና ይፍለጥ እዩ። ምስ ደርጊ ዝገበርናዮ ግጥም ብሓደ ግዜ ግጥም ጌርካ ዝተወደአ ኣይኮነን። ሓደ ቦታ ሰለስተ ኣርባዕተ ግዜ እናተቐያየረ ደርጊ ይሕዞ፣ ንሕና ንሕዞ፣ የሕድገና፣ ንሕና ነሕድጎ። ተደጋጊሙ እዩ ናብ ምሉእ ዓወት። እቲ ኲናት ከም ኲናት ስዒርናዮ። ውግእ ግን ክፈላለ ይኽእል እዩ። ስለዚ ጻዕርና ኩሉ ውግእ ንምስዓር እዩ፣ ግን ኩሉ ውግእ ድማ ዝሰዓር ኣይኮነን። ብዝተፈላለየ ምኽንያት ግዝያዊ ጸገማት፣ ግዝያዊ ዓወታት ጸላኢ ክረክብ ከም ዝኽእል እውን ክንርዳእ ክንፈልጥ ኣለና። ሕዚ እውን ከምኡ እዩ ዝገጥመና ዘሎ ብተግባር ኣብ ባይታ። እዚ ግዝያዊ ዓወታት ግን ካብ ጠቓላሊ ስዕረት ዘድሕን ኣይኮነን። ግዝያዊ ዋዕዋዕ ክፈጥር እንተዘይኮይኑ ካብ ስዕረቱ ብስሩ ኣየድሕኖን። መሰረታዊ ሕፅረታት፣ መሰረታዊ ድኽመታት ዘለዎ ስለ ዝኾነ፣ ከንበርክኽ ንህዝቢ ዝተወልዐ ስለ ዝኾነ፣ ካብ ግዝያዊ ሓሊፉ ንነዊሕ ዝፀንሕ ዓወት ክኸውን እውን ኣይኽእልን። ስለዚ እቲ ውግእ ምድፍፋኣት ከም ዘሎ ቀደም ንፈልጥ፣ ሕዚ እውን ገጢሙና ኣሎ። ትማሊ ፀላኢ ኣብ ራያ ኣትዩ ኣሎ፣ ኣብ ሽረ እውን ኣትዩ ኣሎ። እቶም ዝበልናዮም ዓቕምታት ኩሎም ተረባሪቦም ኣብተን ቦታታት ኣትዮም ይርከቡ። እቲ ቃልሲ ስቲል ቀፃላይ እዩ፣ ገና ኢና ኣብ ውግእ ኢና ዘለና። ምድፍፋእ ከም ዘለዎ ግን የርእየና እዩ። ምስ ዓቕምታትና ኮይንና ኢና ንገጥም ዘለና ሕዚ እውን። እዚ ህዝብና ብደንቢ ይፈልጥ። እዚ ወራሪ ሓይሊ ትማሊ እኳ ኣብዛ ከተማ ሽረ ዝተገብረት ግጥምን ውግእን ምስቲ ናትና ሓይሊ ናይ መኸተ እናገጠመ እናሃለወ ደብዳብ ኣብ ከተማ እዩ ዘውዕሎ ነይሩ። እቲ ናትና ሓይሊ ዝድብድብ ነቲ ፀላኢ እዩ። ፀላኢ ዝድብድብ ንከተማ እዩ። እንታይ ማለት እዩ እዚ? ህዝቢ እንተተደብዲቡ ደው ከብሉ እዮም ተደብዳቢ። ከተምኦም እንተተወቂዑ ብዛዕባ ህዝቢ ስለ ዘይግድሶ፣ ብዛዕባ ትካላት ስለ ዘይግድሶ፣ ያው ብኣየር እውን እናተደብደብና ቀኒና ኢና። ክድብድቡና እውን እዮም። ነቲ ዝዋጋእ ናይ መኸተ ሓይሊ ገዲፉ እዩ ንከተማ ዝድብድብ ነይሩ። ግልፂ እያ እዚኣ እታ ስልቲ። ንህዝቦም ኢሎም ገድፍዎ እዮም ተውሲ። ንህዝቦም ከድሕኑ ኢሎም ክሓድጉና እዮም። እቲ ደብዳብ ደው ከብልዎ እዮም። ኣይቕጥቅጡናን። ምክንያቱ እታ ከተማ ኣርኪቦምላ እዮም። እዚ ከም ስልቲ ተጠቒሙሉ እዩ። ካብዚ ወራሪ ሓይሊ ካሊእ እውን ኣይንፅበን። ናይዚ ድሌት ንኣና ምንብርካኽ እምበር ህዝቢ ብዝምልከት ህዝበይ እዩ ኢሉ መሰለ ከኽብር እየ፣ ድሕነቱ ይግድሰኒ እዩ ዝብል ሓይሊ ኣይኮነን። ካብ መጀመሪኡ ንፍለጥ ብተግባር ድማ ንሪኦ ኣለና። ካብኡ ሓሊፉ ከበሳብስ ጀሚሩ እዩ። ኣብዚ ሓንቲ መዓልቲ ሸዓ ኣትዩ ከበሳብስ ጀሚሩ እዩ። መናእሰይ ክቀትል ጀሚሩ እዩ። ኣርእዩኒ ሞባይልኩም እናበለ እውን ስእልታት እናረአየ ናይ ቃልሲ ህዝቢ ትግራይ ስእሊ እናረአየ ይቀትል። ስለዚ እዚ ወራሪ ሓይሊ እዚ ግዜ እንተረኺቡ ብዙሕ ዕንወት ከምፅእ ዝኽእል ምዃኑ የርእየና እዩ። ኣብ ሓንቲ መዓልቲ ኣብ ተወሰነ ሰዓት እዩ እዚኣ ገይርዎ። ቅትለት መናእሰይ ጀሚሩ ኣሎ። ሰራዊት ኢሳያስ እውን ኣብ ዝተፈላለዩ ቦታ ዝኣተወን ካብ ንእሽተይ ኣቕሓ ጀሚሩ ወራር እዩ ጀሚሩ ንብረት። ዕላምኡ እዚ ያው ምዕናው ስለ ዝኾነ፣ ትግራይ ንድሕሪት ምምላስ ስለ ዝኾነ፣ ዘሎ ቂም ሕነን ምፍዳይ ስለ ዝኾነ፣ ናብ ምብስባስ ይኣትዩ። ኣቑሑት ገዛ ናይ ውልቀ ገዛ እናኣተው፣ ናይ መንግስቲ እውን ኣይኮነን፣ ናይ ውልቀ። ኩሉ ዝሓሰረ ተግባር። እዚ ምስ ህዝቢ ኤርትራ ዘለና ርክብ ንምብልሻው ዝግበር ዘሎ እዩ። እዚ ዝምድና እዚ ምስቲ ህዝቢ ንህዝቢ ዘሎ ዝሓሸ ዝምድና ንምብልሻው፣ ንምዝራግ ዝስራሕ ዘሎ ስራሕቲ፣ ዝስራሕ ዘሎ ፀይቂ ብጣዕሚ ከቢድ እዩ። ስለዚ እዞም ወረርቲ እዚኦም ክልቲኦም እዞም መንግስቲ እዚኦም ኣብ ባይታ ግብረ እከይ፣ በተሓሳስቦም እውን ግብረ እከይ እዮም። ክመፁ እንተለዉ እውን ንኣና ንምንብርካኽ እዩ፣ ንኣና ንምብስባስ እዩ። ብተግባር እውን እዚኣ ጀሚሮም ኣለዉ። በዚ ወራር ህዝብና ብዙሕ እዩ ዝፈናቐል ዘሎ። ህዝቢ ምስዚ ወራር ሓይሊ እዚ ክነብር እውን ስለ ዘይኽእል፣ ይትረፍ ክነብር ሓደ መዓልቲ ተወሰነ ግዜ እውን ክፀንሕ ስለ ዘይኽእል፣ ገፀ የርእየኒ እናበለ ናብ ዝተፈላለየ ቦታ ይብተን እዩ ዘሎ፣ ይሃድም እዩ ዘሎ። እዚ ካሊእ ጸቕጢ ይፈጥረልና ኣሎ። ልክዕ ውግእ እዩ፣ ወራር እዩ፣ መኸተ እዩ። ብዙሕ ጸገማት ክንሓልፍ ኣለና። ብዙሕ መስዋእቲ እውን እናተኸፈለ እዩ። ምፍንቓላት እውን ኣካል ናይቲ መስዋእቲ እዩ። ክንጽገም ኢና፣ ክንሽገር ኢና። እዚአን ሰጊርና ኢና ተዓወቱ ነምጽእ። ስለዚ ብዝተኻእለ ሕዚ እውን ተሓጋጊዝና፣ ተደጋጊፍና፣ እዚ ዝብተን ዘሎ ህዝቢ፣ እዚ መዕቆቢ ዝደሊ ዘሎ ህዝቢ ክንሕግዞ፣ ክንኣልዮ፣ ኩልና ከም መንግስቲ፣ ከም ህዝቢ ክንንቀሳቐስ ኣለና። እቲ ንብረት ወራር እውን ተጀሚሩ እዩ። ጉድኣቱ ደሓር እዩ ዝረአ። ንብረት ጽዒንካ ምውሳድ እዩ ዝኒሀ ናይ ኢሳያስ ሰራዊት። ማዕጾ ወዲ ማዕጾ፣ መስኮት ወዲ መስኮት ዘይተረፈ እዩ ዝውሰድ ዘሎ። እዚ ናይ ጸረ ህዝቢ ዝኾነ ሰራዊት ተግባር እዩ። ናይ ውልቀ መላኺ ሰራዊት ተግባር እዩ። እንታይ ደኣ ንጽበ? ደርጊ ስታዲ ይገብር እዩ ነይሩ። ናይ ሕሉፍ ተመክሮ ንፈልጦ ኢና። ገዛውቲ እናባርዐ፣ ሰብ እናቐተለ፣ ንብረት እናቃጸለ፣ ክንደይ ጉድኣት እናብጽሐ እዩ ዝኸይድ ነይሩ። ኩለን ሓሊፍና ኢና። ሓሊፍና ድማ ተዓዊትና ኢና። እዚኦም ግዜ ክንህቦም የብልናን እዩ። ከም ደርጊ ከሳቑዩና ነዊሕ ግዜ ክንፈቕደሎም ኣይንኽእልን። ግዜ ብዝረኸቡ እንታይ ክሰርሑ ከም ዝኽእሉ ግን ምልክታት እዮም እዘን ኣብ ሓደ ክልተ መዓልቲ ዝረኣያ ዘለዋ። ዜጋታትናስ ምቕታል፣ መናእሰይና ምቕታል ይጀሚሩ። ካልኦት ግፍዕታት እውን ምፍጻም ጀሚሮም ኣለዉ። ብሓጺሩ፣ እዚ ወራር እዚ ኣብ ልዕሊ ህዝቢ ትግራይ ዝተፈነወ እዩ። ብጭቡጥ ንሪአን ዘለና እውን ንሰን እየን። ጉድኣት ንምብጻሕ እዩ። ናብ ድኽነት፣ ኣብ ልዕሊ ድኽነት ካሊእ ድኽነት ንክውስኹ ዝሰርሕዎ ዘለዉ ወራር እዩ። ህልውና ህዝብና ኣብ ሓደጋ እዩ። እዞም ጸላእቲ ኣብ መሬት ትግራይ ክሳዕ ዝሃለዉ ኣብ ሓደጋ እዮም። ኣብ ዝኾነ ይኹን ቦታ ይሃሉ፣ ኣብ ሓደ ከተማ ይኹን፣ ኣብ ሓሙሽተ ከተማ ይኹን፣ ኣብ ዝኾነ ይኹን ዓብዪ ናይ ህልውና ሓደጋ ግዜ ክንህቦም የብልናን እዩ ቁም ነገር። ግዜ ብዝረኸቡ ዝበለጸ ከበሳብሱና፣ ርእስና ከነድንን ከብርሱና ምዃኑ ግልጺ እዩ። ናይ ክልሰ ሓሳብ ኣይኮነን፣ ብተግባር ናይ ሓንቲ መዓልቲ ናይ ተወሰነ ሰዓት ርኢና ኢና። እታ ናይ ሽረ ግልጺ እያ። ንዝገጥሞ ገዲፉስ ንከተማ ይድርቢ ነይሩ። ወቒዑ እዩ። ሲቪላት ተቐቲሎም እዮም። ዝቖሰሉ እውን ኣለዉ። ኣብዚ ውዓል ይውዓል ኢሉ ማእኸል ከተማ እዩ ዝድርቢ ነይሩ። ኣብ ከተማ ተኹሲ የለን። እቲ ተኹሲ ወጻኢ። ንሱ ትኩስ ዘሎ ግን ከተማ እዩ። ኣይግድሶን። ዝግድሶ ሓይሊ ኣይኮነን። ስለዚ ወራር እዚ፣ እዚ ሓይሊ እዚ ቀልጢፍና፣ ቀልጢፍና ተረባሪብና በብዘለዎ ክንጥሕኖ ኣለና። በብዘለዎ ክንጥሕኖ ኣለና። ናትና ፍትሓዊ ኲናት እዩ። መዛዘሚኡ እውን ዓወት ህዝቢ ትግራይ እዩ። ኣይትጨቁኑና ኢና ንብል ዘለና 10 ሻዕ። መሰል ዓርሰ ምሕደራና ኢና፣ መንነትና ኢና ይከበር ንብል ዘለና። ሰብ ዕላማ ኢና። ንሶም ጎበጥቲ ወረርቲ እዮም፣ ተስዓርቲ እዮም። ቀደም ስዒርናዮም ኢና፣ ሕዚ እውን ክንስዕሮም ንኽእል እዩ፣ ንስዕሮም ከኣ ኣለና። ግዜያዊ ዓወታቶም ግን ተረዲእና፣ እዘን ግዜያዊ ዓወታት ናብ ኣጠቓላሊ ስዕረት ክንቅይረን ኣለና። ግዜ እንተይሃብና፣ ኣብ ዝኣተውዋ ኣቲና፣ ኣብ ዘለዋ ሰላም ከይረኽቡ፣ ከይረጋግኡ፣ በብዓቕሙ ኩሉ ክገጥም፣ ኣብቲ ግንባራት ጥራሕ ኣይኮነን፣ ኣብ ዝዓረፍዎ፣ ኣብ ዝሓልፍዎ ኩልና ክንምክት ኣለና። መኸተና ክነሕይል ኣለና። ነሕየሉ እዮም ዘለዉ ንሳቶም፣ ዘራያት ወዲ ዘራይ እዮም ኣምፂኦም ዘለዉ። ንሕና እምነትና ኣብ ህዝቢ እዩ። ህዝቢ እዩ ዝቃለስ ዘሎ። ህዝቢ ከዓ ተዓዋታይ እዩ። ዘራይ ኣይኮንናን ንደሊ። ፍትሓዊ ቃልሲ ንገብር ኣለና። ህዝቢ ዓለም ይፍለጦ፣ ካሊእ ይፍለጦ ኢልና ኢና። ግፍዒ ይበፅሐና ኣሎ እዩ። መሰልና ይከበር ስለ ዝበልና እዩ። ፍትሓዊ ጉዳያት ስለ ዘልዐልና እዩ። ስለ ዝመረፅና ኢና ንቕጥቀጥ ዘለና። እቲ ካሊእ እውን ይምልከቶ። ኣብ ሃገር ዘለውን ይምልከቶ፣ ካብ ሃገር ወፃኢ እውን ዘለዉ ይምልከቶ። እቲ ዋና ግን ሕዝብን ህዝቢ ትግራይ ብጉልበትና ብቃልስና ክንጥሕኖም ኢና እዚኦም ስር። እዚ ወራሪ ሰራዊት ይብተን ድማ እዩ ዘሎ። ኣብ ኩሉ ንውሽጢ ኣእቲና ክንፀርጎ ኢና። ግዜ ኢና ክነንውሖ ዘይብልና እምበር በቲና ክንፀራርጎ ኣለና እዩ። ኩሉ ከም ህዝቢ ክለዓል ኣለዎ እዩ። ተዓፃፂፍና ክንምክት ኣለና። ፊት ንፊት ጥራሕ እውን ኣይኮነን። ፊት ንፊት እውን ኣሎ፣ ብድሕሪት እውን ኣሎ፣ ኣብ ኩሉ እውን። ስለዚ እቲ ኩናት ክንዕውት ናይ ኩሉ ሰብ ግደ ኣሎ። ኩሉ ድማ ናይ ባዕሉ ሓላፍነት ክዋፃእ ኣሎ። ናይ ኩልና እያ፣ ናይ መንነት ስለ፣ ናይ ትግራዋይ ስለ ዝኾነ ዝቕበር ፀላኢ እዩ እዚ። ክልተ ይኹን መንግስቲ፣ ሰለስተ መንግስቲ ይኹን ተሓጋጊዞም መፂኦም ዘለውን ስለ ዘይኽእሉና እዮም። ሓደ በይኑ ክመፅእ ኣይደልን ዘሎ። ተጀመራ እውን ዘራይ፣ ካሊእ ዘራይ፣ ዘራይ ብዘራይ እያ። እታ ድሮን እውን ግዜያዊ እያ። ድሮን ንዓወት ወሳኒ ዝኾነ ይኽእል። ግን ኣብታ ውግእ ስለ ዘይነበረት ለማቕን እያ መፂኣ። ሓድሽ ነገር ፈጢራ ኣላ። ነተን ኣፅዋርና ክትወቅዕ ጀሚራ ኣላ። ስለዚ ገለ ነገር ከጉደለና ይኽእል። ስለ ዝጎደለና ግን ንሳዕር ኢና ማለት ድማ ኣይኮነን። ፀገም እዩ ዝውሰኽ ዘሎ እምበር፣ እቲ ፀገም ዘይሕለፍ ብስሩ ኣይኮነን። ክንሓልፎ ኢና። ስለዚ ንዚ ኩለን ፀገማት ተሸኪምና፣ ንኩለን ፀገማት እውን መኪትና፣ ዓወትና ክነረጋግፅ ንኽእል ኢና። ቃልሲ ግን ኩለ መዳያዊ ንግበር። ናይ ግንባር ጥራሕ ኣይትኾነን፣ ፊት ንፊት ጥራሕ ኣይኮነትን። ብድሕሪት እውን ክውቃዕ ኣሎ። በብዝዓረፈሉ እውን ክውቃዕ ኣሎ። ኩሉ ከም ህዝቢ ተቃውሞ ከስምዕ ኣሎ። ኩሉ ሓዊ ክንገብር ኣለና ትግራይ። ኩላ ትግራይስ ረመፅ ንፀላኢ። ከም ቀደም፣ ከምታ ደርጊ ንገብሮ ነበርና። ኣብ ኩሉ ባርዕ እዩ ኣትዩ መጨረሻ። ንኩሉ ሰራዊት ኣምፂኡ ተጣሒኑ እዩ ተሪፉ፣ ተቐቢሩ እዩ። ልዕሊ ደርጊ ኣይኮነን እዚኣቶም። ኣብ ሓፂር ግዜ ኩሉ ነገር ክገብሩ ስለ ዝደልዩ እንተዘይኮይኖም ንሪኦ ኣለና ኢና፣ ገቲርና ኢና ሒዝና እኒና። እቲ ክሳራ እውን ከቢድ እዩ። እቲ ሞራል እውን ይወድቕ እዩ ዘሎ። ንሕና ሞራልና ዝለዓለ እዩ። ልምዲ ኣይነበረናን፣ ልምዲ ነማዕብል ኢና ዘለና። መስተንክር እዩ። ሕዚ እቲ ታሪክ ንዘራረበሉ ግዜ ኣይኮነን። ኣብ እዋኑ ንዘራረበሉ ኢና። ሓድሽ ታሪክ ይስራሕ ኣሎ ብትግራይ፣ ብመንእሰይ ትግራይ፣ ብምልሻ ትግራይ፣ ብህዝቢ ትግራይ። እዚኣ ግን ክንውዳእ ኣለና። ኩሉ ትግራዋይ ዘላቶ እምኒ ክድርበሉ ሕዚ። ኩልና፣ ናይ ኩልና ስለ ዝኾነ፣ ናይ ተጋሩ ስለ ዝኾነ፣ ተጋሩ ንምጥሓን ዝግበር ዘሎ ወራር ስለ ዝኾነ፣ ከም ተጋሩ ድማ ኣይንጠሓንን ጥራሕ እንተይኮነስ ንኣኹም ኢና ንጥሕነኩም፣ ክንቀብረኩም ኢና ኢልና እውን ክንረባረብ ዝቕበሩ እውን እዮም እዚኣቶም። ንሪኦም ኣለና ኢና፣ ነግነግ እዮም ዝብሉ ዘለዉ ሕዚ እውን። ኣብዘን ክልተ ሰሙን ዝተገብረ ቃልሲ። ሕዚ ኩሉ ዓቕምና ነኽትት፣ ሕዚ እውን ጀሚርና ኢና፣ ግን ሙሉእ ንገሮ። ተጋዳላይ ይኹን፣ ካልእ ዕጡቕ ይኹን፣ ሚሊሻ ይኹን፣ መንእሰይ ይኹን፣ ብፍላይ መንእሰይ ይኹን። እዋንካ እያ፣ እዚኣ ታሪክ ትሰርሐላ ግዜ። ናትካ ግዜ እዩ እዚ። ናይ ጽባሕ ሓይሊ ንስኻ ኢኻ። ነዚኣ ከጸልሙት እዮም ዝረባረቡ ዘለዉ። ናይ ቅድሚት ጉዕዞኻ ክደፍኑ። ናብዚኣ ማይ ንኣቱ። ስለዚ ተወሊዑ ዘሎ ኩናት ስዒርና ብዓወት መሰስ ምባልና ዘይቀሪ እዩ። ኩለ መዳያዊ ቃልሲ ግን ንግበሮ። ተወሰነ ቃልሲ ጌርካ ዝውዳእ ኣይኮነን። ወይ ብሚሊሻ ብፍሉይ ሓይሊ እውን ዝውዳእ ኣይኮነን። ናይ ኩሉ እዩ። ኩልና ነናይ ባዕልና፣ ካብ ህፃን ጀሚሩ ኩሉ ነናይ ባዕሉ ብፅሒት ኣሎ። ኩሉ ነዛ ውግእ እዚኣ ንምዕዋት። ልዕሊ እዛ ውግእ ካሊእ ሕዚ ቀዳምነት የብልና። እዛ ውግእ ምዕዋት እያ ቀዳምነት። መንነትና ህልውናና ናይ ምጥፋእ ስለ ዝኾነ ከም ህዝቢ ናይ ምብራስ ካይንለዓል ካልኣይ ግዜ ክብትኑና እዮም፣ ኣይንብተንን ግን። ከብርሱና እዮም ዝደልዩ፣ ኣይንበርስን። ጸገም ሓሊፍና ተዓወት ኢና ንሕና። እዚ ምድሕሪ ሓይሊ እዚ በዝሒ ሰራዊት እውን እንተሃሎ፣ ኣፅዋር እውን እንተተቐያየረ፣ ዘራያት እውን ኣብ ልዕሊ ዘራይ እውን እንተደረበ፣ መን እዩ ዝስዕር? በዓል ቅኑዕ ዕላማ። መን እዩ ዝስዕር? ፅንዓት ዘለዎ ህዝቢ። ኩሉ ሻዕ ህዝቢ ዝተወደበ፣ ዝተቓለሰ፣ ይምክት፣ የረብርቦም፣ መጨረሻኡ ድማ ይስዕሮም። ሕድሪ ስውኣት ናይ መኸተ ሓይልና እውን ክነዕብር የብልናን። ናይ ሕሉፍ ስውኣት ኣለውና። ሕድሪ ስውኣት ነዕብር ኢልና መረፃና እውን ኣዕዊትና ኢና ኣብ ቀረባ። ሕዚ ከዓ እኒኦና ናይ መኸተ ስውኣት። ሕድሪ እዞም ጀጋኑ እዚኦም ኣይነዕብርን። ኩልና እዞም ጀጋኑ ዝወደቑ ኣሰሮም ተኸቲልና፣ ዝኽፈል ከፊልና፣ ዓወት እዚኣ ክነምፅኣ ኣለና። ክብርን ሞገስን ንስውኣትና። ህዝቢ ትግራይ ይዕወት።